እስራኤል ሐደ ካፕቶም ለዓልወት ሐለፍተን ዋና ተንፋስ ህዝቦላህን ዝኾነ መራሒ ሎሚ ቀትለ የለኹ ይላል። ብዛዕባ ቀትለቱ ህዝቦላህ ዝበሎ ነገር የለን። መጥቃዓት እስራኤል ግን ብዝሐየለ ቀጥል ነው። ሊባኖስ ሰራዊታ ለሰራዊት እስራኤል ከገጠም ድሉ ከመዘሎ በመግለጽ ማህበራዊ ሚዲያ ሰራዊት ሊባኖስ ካበደው ባዲሙ ወይ ሲሕሙ እንዳተባለ ዝንገር ዘሎ ዘዋር ጸለመ ከመዘይ ተቆጥበለ በመሐባር እስራኤል ንኹና ድሉ ከመዘሎ ሐቢራለም። እስራኤል ሰራዊት ሊባኖስ ወይ ነብስ ኸውጽ ወይ ድማ ከም ህዝቦላ ከቀጥቀጥ ክልተ ምርጫ ወን ይላልም። ኢራን እስራኤል ላብሉ ላይ መጥቃዓትን ተፈጽማ ሲዕብ ዝመጽ ሐደጋ ዘባውን ዓለማውን ከወን ይኽትብል ገሊጻለም። አገድስት ቦታታት ኢራን ሙቃ እስራኤል ትዳሎ ኸምዘላ አረጋጊጸ ዝበለት ኢራን ግብረ መልሰይ ከቢድ ከወን ይውን ወሲኻለም። ሚኒስትር ኩዳቱ ጻይ ፓኪስታን ተማሊ ካበ ጣሊባን ስተዋሃበር ኢቶታት ዘይረብህ ካዘይረብህ ክብል በመንጻግ ጣሊባን ሐለውሎ ገዲፉ ብረት ሐንጊጡ ፈቆረዶባትን አኽራናትን ክዛውን ካብ ዝኸርም ለተቀጻለ እገዳ ትምህርት ደቃ ንስቲ ሐዊሱ ናይ ገዛ ርእሱ ውሽጣውር ሰሓት ክፈትሕ ይመክራሉ ኺላላም። በኻል ወገን ጣሊባን እስራኤል ሸውዓተ ጥቅምቲ መዓልቲ ሓዘን ክትገብሮ ትደሊ ዘላ ዘጋጥማ ዝጋነን ጨፍጫፍ ስለ ዘሎ ዘይኮነስ ንጣሊባን ኣገዳሲት ዕለት ምዃና ስለትፈልጥ ማዕከና ዜና ዓዲማ ክትቋ ዝመሪጻ ኣላ ዝበለ ጣሊባን ሸውዓተ ጥቅምቲ ኢልክ ኸይተልዕሊ ክብል ናብ እስራኤል ተሪር መልእኽቲ ኣሕሊፍሎም። ሰላም ሎሚ ሶሉስ ሰራዊት እስራኤል ላብሉዕል ቤሩት ኣብ ዘካየዶ መጥቃዓት ነፈርቲ ላዕለዋይ ኣዛዝ ህዝቦላ ሶሃይል ሑሴን ሑሴኒ ሓላፊ ኣሃዱ ሎጂስቲክስ ናይቲ ጉጅለ ከም ዝተቐትለ እስራኤል ገሊጻለም። ዋሃበ ቃል ወታደራዊ ሓይሊ እስራኤል ኣብቻያ ድራይ ኣብዝሃብ መግለጺ ሰራዊት እስራኤል ንሶሃይል ሑሴን ሑሴኒ ንሓላፊ ስርዓት ሓፈሻ ውስታፍ ህዝቦላ ኣብ ቤሩት ዕላማ ብምግባር ብትኽክል ፈሊየ ብመጥቃዓት ኣየር ቀትል የለኹ ኢሉሎም። እቲ ዋሃብ ቃል ወሲኹ እቲ ዝተቐትለ ሓፈሻ ውስታፍ ኣብ ውሽጢ ህዝቦላ ቁልፊ ያሃዱ ሎጂስቲክ ኮይኑ ባጀት ናይ መምዳብ ምትሕልላፍ ዝተፈላለዩ ስርዓታት ናይ ምውሃድ ሓላፍነት ከም ዝነበረ እውን ገሊጹሎም። ሑሴኒ ኣብ መንጎ ኢራንን ህዝቡላህ ናብ ዝተገብረ ስምምዕ ምስግጋር ጽዋር ዝሳተፍ ዝነበረ ሰብ ኮይኑ መጓዓዝያን ምወላን ሃብትን ዝተኣሳሰር ሽብራዊ ስራሕ ሓዊሱ ናብ ኣህዱታት ህዝቡላህ ብኮንትሮባንድ ዝኣቶ ኣጽዋር ይካታተል ነይሩ ብምባል ኣልድራኢ ገሊጹሎም። እቲ ዋሃበ ቃል እስራኤል ሑሴኒ ኣባል ናይቲ ኣብ ውሽጢ እቲ ትካል ዝለዓለ ወታደራዊ ኣካል ዝኾነ ቤት ምኽሪ ጅሃድ ህዝቡላህ ነይሩ ዝበለ ኮይኑ ወሲኹ ታራ ሑሴኒ ንወታደራዊ ስርሒታት ህዝቡላህ ወሳኒ ምንባሩን ገሊጹሎም። ሑሴኒ ኣብ ውሽጢ ሓላፍነቱ ንኣዝዮም ተሃዋሲ ፕሮጀክታት ህዝቡላህ ሎጂስቲክ ምምሕዳር ውጥናት ኩናትን ካብ ሊባኖስ ሶርያ ናብ ልዕሊ እስራኤል ምንዳፍ መጥቃዕቲ ግብረ ሽበራ ንምክያድ ዝዓለመ ስርሒታት መምርሕ ሓዊሱ ኣብ ብዙሕ ንጥፈታት ክሳተፍ ጸኒሑ ነይሩ ክብል ኣድራይ ወሲኹ ገሊጹሎም። ብኢራን ዝድገፍ ሊባኖሳዊ ዕጡቅ ጉጅለ ህዝቡላህ ክሳብ ሕጂ ነቲ ሞት ኣይገለጾን። ህዝቡላህ ካብ ሸውዓተ ጥቅምቲ ጀሚሩ ምስ እስራኤል ኣብ ዘካየዶ ጽዑቕን ዳርጋ መዓልታዊ ስግረ ደባ ውግእ ብዕምቆት ከም ዝጸንሐን እስራኤል ዶብ ሊባኖስ ጥሒሳ ተካይዶ ዘላ ወራር ተኸቲሉ ድሕር ኩናት 2006 ትዝኸፍአ ምዕባለ ምዃኑ ዝገልጹ ዘለዉ ተንተንቲ ኣጽዋራቱ ክሳብ 100,000 ዝግመት ሚሳይላት ከም ዝበጽሕ እስራኤል እውን ክትገልጽ ጸኒሓ እያ። እዚ ከምዚ ኢሉ እንከሎ ኢራን እስራኤል ኣብ ኒኩሎራውን ናይ ነዳድ ቦታታትን ዕላማ ከይትገብር እውን ኣጠንቂቓላም። ድሕሪ እቲ ዝሓለፈ ሰሙን ብኢራን ዝተፈጸመ ምድብዳብ ሚሳይላት እስራኤል ኣብ ልዕሊ ነዳዲ ወይ ኒኩሎራዊ ቦታታት መጥቃዕቲ ክትፍጽም ትኽእል እያ ዝብል ስግኣት ኣብ ዘለወሉ እዋን እስራኤል ዓንዲ ሕቆ ኢራን ምስባር ማለት ነቲ ምንጪ ኮይናቶም ዘላ ሸበርቲ ትብሎም ሓይልታት ምድምሳስ ምዃኑ ከም እትኣምን ኣብ ትገልጸሉ ዘላ ግዜ ኢራን ደጊማ ንእስራኤል ኣብ ምጥንቃቕ ተጸሚዳላም። መንግስታዊ ቴሌቪዥን ንሚኒስተር ጉዳያት ወፃ ዓባስ ኣራግቺ ብምጥቃስ ኣብ ኢራን ናብ ልዕሊ ትሕተ ቅርፂ ዝፍጸም ዝኾነ ይኹን መጥቃዕቲ ዝያዳ ዝሓየለ ምላሽ ናብ እስራኤል ከም ዘስዕብ ዝገለጸ ኮይኑ እስራኤል ነቲ ብሓደ ጥቅምቲ ኣብ ልዕሊ ብኢራን ዝተኻየደ መጥቃዕቲ ምላሽ ክትህብ ትዳሎ ከም ዘላ ኢራን በፂሐ የለኹ ኢላላም። ትማል ሶኒ ወግዓዊ መግለጺ ኣራግቺ ብምጥቃስ ኢራን ኣብቲ ዞባ ኩናት ከም ዘይትደሊ ዝገለጸ ኮይኑ ዝሓለፈ ግዜ ናብ እስራኤል ዝተወንጨፈ መጥቃዕቲ ግብረ መልሲ ምዃን ብምግላጽ እስራኤል ኩነታት ናብ ዝለዓለ ሓደጋ ከተደይቦ ትገብሮ ዘላ ምንቅስቓስ ደው ከተብሎ እውን ጸዊዕሎም። ገለ ተንተንቲ ኢራን ኩናት ከም ዘይትደሊ ቀጻሊ ተውፅኦ ዘላ መግለጺ ላግጽ ምዃን ብምግላጽ ኩሎም ሓይልታት መንግስቲ ሶርያን ኢራቅን ሙሉእ ኣጽዋራት ሓገዝን ካብ ኢራን ከም ዝረኸቡ ብምጥቃስ ህዝቡላህን ሓማስን ከፊቶሞ ዘሎ ኩናት ካብ የመን ዝውንጨፍ ዘሎ ሚሳይላት ናይ ኢራን ምዃኑ ብምዝኽኻር ኢራን ኩናት ኣይደለን እንዳበለት ብወከልታ ተካይዶ ዘላ ኩናት ናታ ፕሮጀክት ምዃኑ ብምግላጽ ማእከላይ ምብራቅ ሰላም ከይሰፍን ልዑል ተራ ትጻወ ዘላ ኢራን ምዃና እውን ወሲኾም ገሊጾም ኣለዉ።
ብዓርቢ ፕሬዝዳንት አሜሪካ ጆ ባይደን እስራኤል አብ ዓለም ካብ ዘለው 10 ተብሉጻት አፍሬት ዘይት ጻሬ ነዳዲ ሓንቲ ኢራን በመኻና በመጥቃስ ትካላት ነዳዲ ኢራን እስራኤል ካይ ተጠቃዓ ጥንቅቅ መንባር ዝከር ኮይኑ ግንድማ እንታይ ክትሐርም ከምትደልን በኸመይን ተወሰን እስራኤል ያኽብል ምግላጹ ይዝከርም ጀነራል ሐለዋ ሶውራ እስላማዊት ኢራን ራሱል ሳናይራድ በሰንበት እስራኤል አብ ልዕል ኒውክለራዊ ወይ ጻዓት ነዳድን ዝርከባ ቦታታት ዝኾነ ይኹን መጥቃዓቲ ቀይሕ መስመር መኻን በመጥቃስ እስራኤል ካብ ዝኽትቁጠቡን ሓቢርሎም ማዕከን ዜና ፋርስ ድሕሪ ስጋት እስራኤል ገለ ፖለቲካዊ መራሕቲ ኣብ ኒውክለራዊ ፖሊሲ ኢራን ለውጢ ክመጽእ ከም ዝኽእል ተዛሪቦም እዮም ክብል እውን ጠቒሱሎም ኣብ 2022 ሓደ በዓል ስልጣን ኢራን ኒውክለራዊ ኣጽዋር ናይ ምፍራይ ቴክኒካዊ ዓቕሚ ኢራን ከም ዘለዋ ድሕሪ ምግላጹ እቲ ሃገር ኣብ ኒውክለራዊ ድሌታታ ዘለዋ መርገጺ ክሳብ ሕጂ ሰላማዊ መዓላ ብዝብል መጽኑሕ ይፍለጥ እዩ ኣብዚ ሓለፈ ዓመት ኢራን ናሃር ምህብታም ዩራኒየም ኣዝሒላቶ እኳ እንተነበረት ድሕሪኡ ግን ኣብ መወዳእታ 2023 ምፍራይ 300ዊት ዝሃብተመ ዩራኒየም ከም ዘቀላጠፈት ኣህግራዊ ኣጀንሲ ኣቶሚክ ጸዓት ይሕብር እዩ ዩራኒየም ንወታደራዊ ኣጠቃቅማ ንምውዓል ዋስታ 900ዊ ደረጃ ምህብታም ከም ዘደሊ ክኢላታ ዝሕብሩ ኮይኖም ኢራን ነዚ ዓቕሚ በጺሓቶ ክትከውን ከም ትኽእል እውን ይግለጽ እዩ ኢራን ጥፈታታ ሙሉእ ብምሉእ ሰላማዊ ምዃኑ ብምግላጽ ዓቕሚ ኒውክለራዊ ኣጽዋር ንምምዕባል ዝኾነ ይኹን ህርፋን ከም ዘይብላ ክትክሕድ ምጽንሓ ዝፍለጥ ኮይኑ እስራኤል ነዚ መግለጺ እዚ ብስግኣት ብምርኣይ ኣንጻር ኢራን ቀጻሊ ተጻብኦ ክትገብር ምጽንሓ እውን ይፍለጥ ዝኾነ ይኹን መጥቃዕቲ ኣብ ልዕሊ ኒውክለራዊ ቦታታት ኢራን ኣብ ዓይነት ምላሽ ኢራን ጽልዋ ክህሉ ወይ ክብል እውን ጀነራል ሳይናርድ ወሲኹ ገሊጹሎም እዚ ከምዚ ኢሉ እንከሎ ሰራዊት ሊባኖስ ሎሚ ሰሉስ ኣብ ዘውፅኦ መግለጺ ሓይልታቱ ኣብ መላእ ሊባኖስ ንደቡብ ተሃገር ሓዊሱ ኣብ መንጎ እስራኤልን ህዝቦላህን ዝካየ ዘሎ ኩናት ምላሽ ንምሃብ ክዳሉ ትእዛዝ ከም ዝተዋህበ ተገሊጹሎም እቲ ሰራዊት ኣብ ዘውፅኦ መግለጺ ሓይልታቱ ብውሳኔታትን መምርሒታትን ፖለቲካዊ ስብስልጣን ተመርኪሶም ንመሬት ሊባኖስ ኣብ ዘሎ ዓቕሞም ካብ ወራር እስራኤል ንምክልኻል ሙሉእ ብምሉእ ድልዋት ምዃኖም ይገሊጹ እዚ ወታደራዊ መግለጺ ሰራዊት እስራኤል ኣብ ደባዊ ሊባኖስ ድሕር መጥቃዕቲ ኣየርን ምድርን እስራኤል ምዕባዩ ካብ ደባዊ ሊባኖስ ወፂኡ ዝብል ክስታት ኣብ ማሕበራዊ ሚድያ ብሰፊሑ ሸፈነ ድሕር ምርካቡ ተኸቲሉ ዝወፅእ ዘሎ ኮይኑ ነዚ ንምክልኻል ሰራዊት ሊባኖስ ኣነ ድልዋ ኣለኹ ኢለሎም እስራኤል ሰራዊት ሊባኖስ ዓሪፉ ክቕመጥ ወይ ድማ ከም ህዝቡላ ክጭፍጨፍ ምዃኑ ድሒራው ናብ ዘውፃእቲ መግለፂ ሓቢር ኣላ እቲ ሰራዊት ነቲ ክስታት ጸበብቲ ረብሓታትን ፖለቲካዊ ዕላማታትን ንምግልጋል ወፍሪ ጸለመ እዩ ክብል ዝገለጸ ኮይኑ ሰራዊት ሊባኖስ ንወራር እስራኤል ንምግጣም ድሎ ምዃኑን ትእዛዝ ጥራሕ ይጽበ ከምዘሎን ይገሊጹ እቲ ሰራዊት ቀዳምነቱ ነቲ ወታደራዊ ትካል ምሕላው ምትእስሳሩ ምዕቃብ ነቲ ዓመፅ ዶ ምባል ቁልጡፍ ምዝሓሓልን ምዝንባል ነበርቲ ምፍታሕ ህይወት ምድሓነን ህይወት ሰላማውያን ምቕጻልን ሰላም ውሽጣዊ ምርግጋ ምዕቃብ ወሳኒ ምዃኑ ከም ዝኣምን ዝገለጸ ኮይኑ ኪነዚ ግን ትእዛዝ ከም ዝጽበን ሊባኖስ ንምሕራር ዓቕሚ ከም ዘለዎ ይገሊጹ ዘሎ እስራኤል ካብ 23 መስከረም ጀሚራ ኣብ መላእ ሊባኖስ ኣብ ልዕሊ እቲ ህዝቦላህ ዕላማ ገይሮን ዓሪዱልን ዝተባህለ ሊባኖሳዊ ግዛኣት ሰፊሕ መጥቃዓት ነፈርቲ ብምክያድ ልዕሊ 1257 ክትቀትልን ከላ 3618 ሰባት ቆሲሎም ልዕሊ 1.2 ሚልዮን ሰባት ድማ ተመዛቢሎም ከም ዘለዉ እዩ ተገሊጹ ዘሎ እስራኤል ኣብ ልዕሊ ቃዛን ሊባኖስን ተካይዶ ዘላ ዘየቋርፅ መጥቃዕቲ ዞባ ማእከላይ ምብራቕ ኣብ ኣፍ ደገ ዞባዊ ኩናት ከም ዘሎ ኣህግራዊ መጠንቀቕታታት እኳ እንተተዋህበ እስራኤል ግን ብሓደ ጥቅምቲ ኣብ ደባዊ ሊባኖስ መሬት ኣወራር ብምክያድ ነቲ ግጭት ኣስፊሓቶ ከም ዘላ እዩ ዝግለጽ ዘሎ ናብ ጣሊባን ምስ ንኸይድ እስራኤል ዝሓለፈ ዓመት ዶባታት ሒሱ ሓማስ ህልቂት ከም ዝፈጸመ ዝፍለጥ ኮይኑ ነዚ ተኸቲሉ 7 ጥቅምቲ መዓልቲ ሓዘን ምዃና ብምእዋጅ ብደረጃ ዓለም ሰፊሕ ሸፈነ ክረክብ ከም ዝገበረ ዘስተውዓለ ጣሊባን ሎሚ ኣብ ዘውፅኦ መግለጺ ቅድሚ 23 ዓመት ብ7 ጥቅምቲ 2001 ኣሜሪካ መሬት ኣፍጋኒስታን መጥቃዕቲ ነፈርቲ ብምክያድ ህልቂት ከም ዝፈጸመት ብምኽሳስ እዛ ዓለት እዚኣ መዓልቲ ሓዘን ናይ ጣሊባን ምዃና ክሲሱሎም እስራኤል ካብ ስርቂ ወፂያ ዘይትነብር ሰፈር ዝበላ ጣሊባን ሎሚ ድማ ታሪኻዊ ዕለት ናይ ጣሊባን ሰሪቓ ጽምብል ከተካይድን ሓዘንተኛ መሲላ ጸሊም ክትክደን ትፍትናላ ድሕር ምባል ኣብ 7 ጥቅምቲ ሓዘን ስለ ዘጋጥማ ዘይኮነስ ናይ ጣሊባን ነገር ስለ ትብህግን ስለ ዘዋናውናን ምዃኑ ይከሲሱ ዘሎ 7 ጥቅምቲ ኣገዳሲት ዕለት ያ ንዓይ ዝበለ ጣሊባን ኣሜሪካ ኣብ ልዕሊ ህዝቢ ኣፍጋኒስታን መጥቃዕቲ ብምፍጻም ጨፍጫፍ ከም ዝፈጸመት ብምኽሳስ ክሳብ ግቡእ መቕጻዕቲ ናብ ኣሜሪካ ዝመጽእ መዓልቲ ሓዘን ናይ ጣሊባን ምዃና ብምእዋጅ ዝኾነት ሃገር ነዚ ዓለት ካብ ዝኽርታቱ ንምህሳስ ኣብዛ ዓለት ተካይዶ በዓላትን ጽምብላትን ሕስድና ምዃኑ ገሊጹሎም
እስራኤል ሽውዓት ተጥቅምቲ ማዓልታ ሐዘን ክትገብሮ ትደል ዘላ ዘጋጠማ ዝጋንን ጨፍጫፍ ስለዘሎ ዘይኮነስ ንጣሊባና ግዳሴት ዕለት ብመኻና ስለተፈለጥ ማዕከና ዜና ዓዲማ ክትቁዝ መሪጻላ ዝበለ ጣሊባን ብሽውዓት ተጥቅምቲ ሐማስ መጥቃዓት ከምዘ የካሄደን ዝኾነ ሰባብ እስራኤል ከምዘ የተቀትለን ብስላይ በጽሕየ ድሕር መባል በታ ዕለት ሐማስ ተመሲሎም መጥቃዓት ዘካሄዱ ባዕሎም ሰራዊት እስራኤል ምዃኖም ኣረጋጊጸለኹ ኢለሎም ጣሊባን ነዚ ዕለት እዚ ኣፍለጦ ብምሃብ ኣሜሪካ ብሽውዓት ተጥቅምቲ ኣብ ልዕሊ ኣፍጋኒስታን ወራር ከም ዘካየደትን በተዘካየደቱ መጥቃዓቲ ህይወታ ሽሓሰባት ከም ዝወሰደትን ኣብ መወዳእታ ድማ ተሃገረን መሻርክታን ተሳዒሮም ካብ ኣፍጋኒስታን ከም ዝተባረሩ ብምሕባር ትማሊ ከሰል መሲሉ ንሓዘን ተቐሚጡ ከም ዝወዓለን ዝኾነ ኩናት ከም ዘይወፈረን መግለፂ ከየውፀ ዝወዓለ ምኽንያት እውን ኣብ ዓሚቕ ዝኽር ስለ ዝነበረ ምዃኑ ብምጥቃስ እስራኤል ሰላሙን ንምዝራግ ትሰርሕ ከም ዘላ ከሲሱሎም ካብዚ ተኻታኾ ባህርያታት ክትቁጠቡን ፀዊዑሎም እንተዘይኮይኑ ዝበለ ጣሊባን ኣብ ልዕሊ ፓኪስታን ዝዓለበት በትሪ ተወልዊላ ኣብ ኢዶ ከም ዘላ እውን ኣጠንቂቕሎም ጣሊባን ሸውዓተ ጥቅምቲ ኣብ ታሪኸይታ ፀልማት መዓልቲ ምዃና ክዝክራ ከለኹ መሪር ጓህ ይስማዕኒ ዝበለ ኮይኑ እስራኤል ናይ ዳማት ዕለታት ኣጋኒና ናብ በዕላ ክተውዕሎ ምፍታና ሳዕብየን ኣለዎ ኢለሎም ምክትል ውሃብ ቃል ጣሊባን ሓምዱላ ፊተራት ንቶሎኒውስ ኣብ ዝሃበ ሓበሬታ እዛ መዓልቲ ኣብ ታሪክ ኣፍጋኒስታን ከም ጸላም መዓልቲና ንቆፅራ ዝበለ ኮይኑ ኣብ ልዕሊ ኣፍጋኒስታን ዝተፈፀመ ሕሱም መጥቃዕቲ ከም ዝተካየደላ ብምግላጽ ዓለም ግን ነዚ ጎስያ ሓማስን እስራኤልን ብዝብል ኣርእስቲ ማዕከና ዜና መሊኣቶ ክብል ኣማሪሩሎም እቲ ብሸውዓተ ጥቅምቲ ዝጀመረ መጥቃዕቲ ኣሜሪካ መሻርክታን ኣብ ኣፍጋኒስታን ን20 ዓመታት ወተሃደራዊ ህላው ክፀንሓ ምኽንያት ኮይኑ ዝበለት በዓል ስልጣን ድሕሪ 20 ዓመታት ፀሪጉ ከም ዘውፃ ብምግላፅ ነዚ ተኣምራታዊ ታሪክን ዕለታቱን መታን ከይዝከር እስራኤል ድራማ ሰሪሓ ሸውዓተ ጥቅምተይ ሰሪቃቶላ ክብል ኣማሪሩሎም ኣሜሪካ ኣብ ኣፍጋኒስታን ናይ 20 ዓመት ወተሃደራዊ ህላው እኳ እንተነበራ ኣብ መወዳእታ ግን ብዓ 15/2021 ጣሊባን ነቲ ሃገር ተቋፂርዋ እቲ ናይ መወዳእታ ወታደር ኣሜሪካ ድማ ድሕሪ 20 ዓመት ኣብ ነሓሰ 31 ኣብ ኣፍጋኒስታን ወፂ እዚ ድማ መኸተምቲ ኣሜሪካ ኣብ ኣፍጋኒስታን መንበሩ ጣሊባን ገሊጹሎም በዜካ እዚ ጣሊባን ኣብ ልዕሊ ፓኪስታን ኣብ ሰለስተ ግንባራት ኩናት ከም ዝወዓሎን ሰራዊት ፓኪስታን ከም ዘባረሮን ፓኪስታን ደጊማ ክትገጥም ተደልያ ድሉ ምዃኑን ኣቐዲማ ግን ክትሕብሮ ከም ዝገለጸላ ዝከር ኮይኑ ድሕር እቲ ኩናት ኣብ ዘውፅኦ መግለፂ እውን መንግስቲ ፓኪስታንን ተቃወምቲ ሓይልታቱን ኣተዓሪቑ ሰላም ከወርደሎም ከም ዝደሊ ምግላፁ ዝከር ኮይኑ ነዚ ተኸቲሉ ፓኪስታን መልሲ ይህባላ ሚኒስትር ጉዳያት ውፃእ ፓኪስታን ትማሊ ካብ ጣሊባን ዝተዋሃበ ርእቶታት ዘይረብሕ ካብ ዘይረብሕ ክብል ብምንጻግ ጣሊባን ሃለውሎ ገዲፉ ብረት ሓንጊጡ ፈቆዶ ዶባትና ክራናትን ክዛውን ካብ ዝኸርም ነቲ ቐጻሊ እገዳ ትምህርቲ ደቂ ኣንስትዮ ሓዊሱ ናይ ገዛ ርእሱ ውሽጣዊ ብድሆታት ክፈትሕ ይመክር ኣለኹ ኢሉሎም ዘይረብሕ ዝተባህለ ጣሊባን ድሒሩ ኣብ ዘውፅኦ መግለፂ ፓኪስታን ወረቓቐትን መግለፂታትን እንዳውፀት ኢንተርነት ካብ ተጨናንቕ ቅናት ኣፅኒዓ ክትገጥም ብምዕዳም ሽሙዋል ዒላ ዳግማይ ተተዛሪባ ከም ሓሰራ ኣብ ንፋስ ከም ዝብትና ብትሪ ኣጠንቂቕሎም ነዚ ተኸቲሉ ሰራዊት ኣሜሪካ ገዲፉ ወን ዝወፅ ወታደራውያን መካይንን ኣፅዋራትን እውን ጣሊባን ናብ ጎደናታት ብምውፃእ ወታደራዊ ምርኢት ብምክያድ ንፓኪስታን ናብ ፅሑላ ኢሉሎም ፓኪስታን ብወገና ከምቲ ጣሊባን ኣብ ኣእምርኡ ዝቐርፀ ሃገር ከም ዘይኮነትን ጣሊባን ካብ ዝተኻታኾ ኣካይዱ ክእረም ተዘይክኢሉ ሓንሳብ ናሓዋሩን ክትቆፅዖ ምዃና ብነድሪ መግለፂ ዘውፀት ኮይና ጣሊባን ድሒሩ ዝሃቦ ናይ 6 መስመር መግለፂ ደጊም ዓለም ትፍለጥ ብሩዝ ዝቐለባ ፓኪስታን ኩናት ተኣዊጅ ንኽብል ዝርዝር መግለፂ ብዝተፈላለየ ቋንቋታት ከውፅእ ምዃኑ እውን ብሕራነ ገሊጹሎም ሚኒስትር ጉዳያት ውፃእ ጣሊባን ኣቐዲሙ ኣብ ዘውፅኦ መግለፂ ኣብ መንጎ መንግስቲ ፓኪስታንን ፖለቲካዊ ተቃውምትን እናወሰኺ ዝኸይ ዘለዎ ጥሪ ስክፍቱ ብምግላጽ ንዓብን ምርግጋእ ተሰፊሕ ዞባ ክጸልዎ ከም ዝኽእል ብምሕባር ጣሊባን ፓኪስታን ነቲ ኩነታት ብምኽንያታውን ግብራውን ኣገባብ ክትሕዞ ፀዊዕ ምንባሩ ብምዝኽኻርያ ንዕቀት ጣሊባን ኣሕሚምኒ ትብል ዘላ ጣሊባን ንፓኪስታን ከም ሓንቲ ድኳን ከም ዘርእያን ፓኪስታን ትበሃል ሓሳድ ሃገር ከም ተፈንፍኖ ቀጻሊ ዝገልጽ ጣሊባን ልዕሊ 46 ግዜ ደባዊ ተኽሲ ኸፊትላ ክሳብ ሕጂ ዝኾነ መልሲ ዝሃበት ኮይና ሎሚ ግን ዝመረራ ክትመስላ ተኩሮ ክትገብር ጀሚራላ ክመልሲ ናይዚ ድማ ሚኒስትር ጉዳያት ውፃእ ፓኪስታን ንመግለፂ ጣሊባን ኣብ ውሽጣዊ ጉዳያት ፓኪስታን ዘይምኹን ምትእታዊ ክብል ዝኾነነ ኮይኑ ገዝኡ ኸያ ፅረየ ኣብ ዝፀረየ ገዛውቲ ርስሓት ክተፍእ ዝፍትን ዘሎ ጣሊባን ዓለም ኣድብ ከተትሕዞ ወይ ድማ ፓኪስታን ኣደብ ከም ተጉዞ ገሊጽ ኣለም ብሮኽ መዓልቲ